በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉድ በመንፈስ ቅዱስ መንፈሳውያን ተባሂሎም ዝተጸዋዕኹም ናይ ልዑል እግዚአብሔር ቤተሰብ ናይ ኖና ናይ ቅድስተ ቅዱሳን ናይ አምላክ ናይ ወላዲተ አምላክ ናይ ሓደራ ናይ ቃል ኪዳን ደቂ እስካዕ ሞቱ ብዘፍቀረና አምላክና ጎይታና መድኃኒትና ኢየሱስ ክርስቶስ ፍጹም ሰላምን ፍቅርን እንዳሕናለቀን ይኻትኩም አሜን። አምላክና እግዚአብሔር ስሙ ዝተኸበረን ዝተመስገነን ይሁን። ቅዱሳን አቦታትና ቅዱሳን እናታትና ኩሎም አምላክና እግዚአብሔር ዘኽበሮም ስሞም ዝተኸበረን ዝተመስገነን ይሁን። ከም አምላክና ቅዱስ እግዚአብሔር ፈቃድ ብዛዕባ እታ ሻብዒቲ ሰሙን ጾም 40 ዝተወሰኑ ሓሳባት ክንርኢ ኢና። ከም ቅድስት ቤተ ክርስቲያንና አስተምህሮ ሻብዒቲ ሰንበት ጾም 40 ኒቆዲሞስ ይበሃል። ኣብዚ ሰሙን ኒቆዲሞስ ዝተባሃለ ፈሪሳዊን ናይ አይሁድ ሓለቃን ናብ ጎይታና መድኃኒትና ኢየሱስ ክርስቶስ ብለይቲ እናኸደ ይመሃር ከም ዝነበረ እንመሃረሉ ሰሙን እዩ ማለት እዩ። እዚ ናይ ኒቆዲሞስ ናብ ብለይቲ ናብ ጎይታና መድኃኒትና ኢየሱስ ክርስቶስ ምምሃር እናኸደ ምምሃሩ ኣብ ዮሐንስ ወንጌል ምዕራፍ 3 ካብ ቁጽሪ 1 ተመዝጊቡ ንረኽቦ ከምዚ ድማ ይብለና ማለት እዩ። ዮሐንስ ወንጌል ምዕራፍ 3 ካብ ቁጽሪ 1 ወሃሎ አሃዱ ብእሲ እምፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ። ካብ ፈሪሳውያን ወገን ኒቆዲሞስ ዝበሃል ናይ አይሁድ ሓለቃ ነበረ ዝበሃል ሰብ ነበረ። ንሱ ድማ ብለይቲ ናብ ጎይታና መድኃኒትና ኢየሱስ ክርስቶስ መጺኡ መምህር ንስኻ ካብ እግዚአብሔር ከም ዝኾንካ ካብ እግዚአብሔር ከም ዝመጻእኻ ንፈልጥ ኢና። ምክንያቱ ትንስኻ ትገብሮ ትንስኻ ተምህሮ ትምህርቲ ትንስኻ ትገብሮ ተኣምራት እግዚአብሔር ምስኡ ዝኾነ ሰብ እንተዘይኮይኑ ማንም ሰብ ክገብሮ ኣይኽእልን እሞ እናበለ ኒቆዲሞስ ብለይቲ ናብ ጎይታና መድኃኒትና ኢየሱስ ክርስቶስ እናመፀ ከም ዝተምሃረ ጎይታና መድኃኒትና ኢየሱስ ክርስቶስ ድማ ለኒቆዲሞስ ዘምሃሮ ትምህርቲ በዚ መንገዲ እዚ ብሰፊሑ ተገሊጹ ንረኽቦ ማለት እዩ። ጎይታና መድኃኒትና ኢየሱስ ክርስቶስ ናብዚ ምድሪ እዚ ክመጽእ ተሎ እስራኤላውያን በተለይ ድማ አይሁድ ኣብ ትሕቲ ኣገዛዝ አሮማውያን ስለ ዝነበሩ ኢየሱስ ክርስቶስ መጺኡ ካብቲ ኣገዛዝ ኣንሱ ካብቲ ባርነት ንሱ ንኸውፅኦም እዮም ተስፋ ዝገብሩ ዝነበሩ ማለት እዩ። ሓያል ኮይኑ ብዙሕ ሰራዊት ኣኸቲሉ ብዙሕ ጦር ሒዙ መጺኡ ካብቲ ዝነበረ ወፅዓ ካብቲ ዝነበረ ሕማቕ ኣገዛዝ አሮማውያን ነፃ ከውፀና እዩ ዝብል ሓሳብ ዝነበሮ ጎይታና መድኃኒትና ኢየሱስ ክርስቶስ ድማ ካብዚ መንገዲ እዚ ብዝተፈለየ መንገዲ ትሑት ኮይኑ ከም ማንም ሰብ ካብ ዝተወለደሉ ቦታ ጀሚሩ ዝዓበየሉ ኣተዓባብያ ጀሚሩ ብትሕትና ዝተገለጸ አምላኽ ስለ ዝነበረ መብዛሕትኦም ሰባት ያው ኢየሱስ ክርስቶስ በትክክል ኢየሱስ ክርስቶስ ከም ምዃኑ ንምቕባሉ አጸጊምዎም እዩ ማለት እዩ። ምንታይ ንሶም ዝተጸበይዎ ኢየሱስ ክርስቶስ ብጣዕሚ ሓያል ከም ሓያል ንጉስ ሓያል መራሒ ንዓለም ዘንቀጥቅጥ ንእስራኤላውያን ድማ ካብቲ ዝነበሮም ጸገም ዘናግፍ ኢሎም ይሓስቡ ስለ ዝነበሩ እዩ ማለት እዩ። ካልኦት ጥበበኛታት ፈላስፋታት ግሪክ ሓዊሱ ዝተምሃርና ሰባት ኢና ምሁራት ኢና ዝብሉ ሰባት እውን ኢየሱስ ክርስቶስ ናይ ፍልጠት ጫፍ ናይ ትምህርቲ ኩሉ ጫፍ ናይ እውቀት ኩሉ ጫፍ ኮይኑ ፍልጠት ዝዘርእ እውቀት ዝዘርእ ሰብ ገይሮም ተጸቢዮሞ ስለ ዝነበሩ አምላክና ግን ብፍጹም ትሕትና ዝተገለጸ ስለ ዝነበረ ብማንነቱ ኢየሱስ ክርስቶስ ኢሎም ከይቀበልዎ አጸጊምዎም እዩ ማለት እዩ። እንተኾነ ግና ብዙሓት ሰባት ድማ እቲ ዘምሃሮ ትምህርቲ እቲ ናይ ኢዱ ተኣምራት ዝገብሮ ዝነበረ ተኣምራት ኩሉ ተመልኪቶም
ዝተኸተልዎ እውን ነይሮም ማለት እዩ። እስካዕ መጨረሻ ብእምነት ኢየሱስ ክርስቶስ ብምእማን ብሓቂ ኢየሱስ ክርስቶስ ኣምላኽ ወዲ ኣምላክ ከም ዝኾነ ናይ ባህሪ ኣምላኽ ከም ዝኾነ ኣሚኖም ዝተኸተልዎ እውን ነይሮም ማለት እዩ። ካብዚኣቶም ሓደ ትሎማዓንቲ ንሪኦ ዘለና መምህር ኒቆዲሞስ እዩ ማለት እዩ። ኒቆዲሞስ መን እዩ እንተኢልና ቅዱስ ዮሃንስ ወንጌላዊ ከምቲ ቅድም ዝገለጽናዮ ካብ ኣይሁድ ወገን ናይ ኣይሁድ ሓለቓ ኮይኑ ፈሪሳዊ ናይ ፈሪሳውያን ወገን ዝነበረ ሰብ እዩ ማለት እዩ። ስለዚ ኒቆዲሞስ ናይ ኣይሁድ ሓለቓ ነይሩ፣ ካብ ፈሪሳውያን ወገን ድማ ነይሩ ማለት እዩ። ኣይሁድ ወይም ቤተ ኣይሁድ ኢልና ንፅውዖም ሰባት ብዙሕ ግዜ እስራኤላውያን ኣብ ብዙሕ ዓዲ እናኸዱ ዝተማረኹ ከም ምንባሮም መጠን ዝተፈላለየ ኣመለኻኽታት፣ ዝተፈላለየ ርድኢት፣ ዝተፈላለየ እምነት ኣብ ዓዶም ሒዞም ስለ ዝመፁ ብኡ ልክዕ ኣፈላላያትን ምርሕሓቓትን ኣብ መንጎኦም ዝነበሮም ህዝቢ እዮም ማለት እዩ። ብዓብዩ ኣይሁዳዊ ሳምራዊ እናተባሃሉ ብዙሕ ኣፈላላያት ነይሮሞም። ዝተቐድሐ ማይ ሳምራውያን እኳ ከይሰትዩ ኣይሁዳውያን ይፅየፍዎም ነይሮም። ሳምራውያን እውን ንኣይሁዳውያን፣ ኣይሁዳውያን ንሳምራውያን ዝፀያየፉ ዘይስማዕምዑ ሰባት ነይሮም ማለት እዩ። እቶም ቤተ ኣይሁድ ዝበሃሉ ሰባት ጥራሕ እኳ ያው 8 ዓይነት ወይም 8 ዓይነት ወገን ከም ዝነበሩ ቅዱስ መጽሓፍና ይነግረና ማለት እዩ። ካብዚኣቶም እቶም ሓደ ፈሪሳውያን ዝበሃሉ እዮም ማለት እዩ። ፈሪሳውያን ሰዱቃውያን ዝበሃሉ ኣለው ማለት እዩ። እቶም ፈሪሳውያን ብትንሳኤ ሙታን ዝኣምኑ ሰባት እዮም። ሰዱቃውያን ድማ ብትንሳኤ ሙታን ዘይኣምኑ ህዝቢ እዮም ማለት እዩ። ካልኦት መገብተ ምኩራብ፣ ሊቃነ ካህናት፣ ረበናት፣ መላእክተ ህዝብ ከምኡ እውን ሃጣን መጸብሃን እናተባሃሉ ብዙሕ ዓይነት ወገን ኮይኖም ዝሰርሑ ዝነበሩ ናይ ኦሪት ሕጊ ናይ ሙሴ ሕጊ ንሕሉ ኢና ዝብሉ ግን ድማ ብናይ ሙሴ ህይወት ናይ ሙሴ ንሙሴ ዘይመስሉ ሰባት ነይሮም። ኩሎም እዚኣቶም ተሓባቢሮም ጎይታና መድሓኒትና ኢየሱስ ክርስቶስ የምህሮ ዝነበረ ትምህርቲ ከምኡ እውን ይገብሮ ዝነበረ ተኣምራት ይቃወሙ ዝነበሩ ሰባት ነይሮም ማለት እዩ። ኒቆዲሞስ እውን ካብዞም ፈሪሳውያን ዝበሃሉ ሰባት እዚኣቶም ወገን እዩ ነይሩ ማለት እዩ። ካብቶም ፈሪሳውያን ወገን ነይሩ ማለት እዩ ኒቆዲሞስ። ፈሪሳውያን ያው ብቦኦም ፋሬስ ብዝበሃል ኣቦኦም እዮም ፈሪሳውያን ተባሂሎም። ፈሪሳዊ ማለት ዕሉል ባሕታዊ ማለት እዩ። ጎይታና መድሓኒትና ኢየሱስ ክርስቶስ ንፈሪሳውያን ክገልጾም ተሎ በተለይ ኣብዚ ማቴዎስ ወንጌል ምዕራፍ 23 ከመይ ዓይነት ኣመል ከመይ ዓይነት ጠባይ ከም ዝነበሮም ብሰፊሑ ኣምሂሩ እዩ ጎይታና መድሓኒትና ኢየሱስ ክርስቶስ ማለት እዩ። ንሶም እውን ያው ንፅቡቕ ኣይኮነን እምበር ካብ ቃሉ ስሕተት ንምርካብ እንተረኸቡ ብዙሕ ግዜ ደድሕሪኡ እናተጓዓዙ ምናልባት ስሕተት እንተረኸብናሉ ብዝብል ብዙሕ ይፍትንዎ ይቃወምዎ ከም ዝነበሩ እዩ ንፈልጦ ማለት እዩ። ፈሪሳውያን ዝተናገርዎ ዘይገብሩ ዘይፍፅሙ ሰባት ነይሮም። ዝተናገርዎ ኣይፍፅሙን ናይ ሙሴ ሕጊ ንሕሉ ኢና ዝብሉ እዮም። ግን ድማ ነቲ ናይ ሙሴ ሕጊ ዘይፍፅሙ ሰባት ነይሮም። ጎይታና መድሓኒትና ኢየሱስ ክርስቶስ ኣብዚ ማቴዎስ ወንጌል ምዕራፍ 23 ካብ ቁፅሪ 1 ጀሚሩ ነበሩ ለኩም ጸሓፍቲ ወፈሪሳውያን ዲበ መንበረ ሙሴ፣ ጸሓፍትና ፈሪሳውያን ኣብ ናይ ሙሴ ወንበር ኣብ ናይ ሙሴ ስልጣን ተቐሚጦም ልኩም ኣለዉ እናበለ ኣብ ናይ ሙሴ ወንበር ተቐሚጦም ንሙሴ ዘይሰርሑ ከምቲ ሙሴ ዝነበሮ ከምቲ ሙሴ ኮይኑዎ ዝነበረ ግን ዘይኾኑ ዘይነበሩ ሰባት እዮም። ንሽሙ ኣብ ወንበር ተቐሚጦም ግን ድማ ብስም ሙሴን ሕገ ኦሪትን ዝሽቅጡ ዝነግዱ ዝነበሩ ሰባት እዮም ጸሓፍቲ ፈሪሳውያን ማለት እዩ። ካልእ ጸሓፍቲ ፈሪሳውያን ንባዕሎም ከም ጻድቃን ዝርእዩ ሰባት ነይሮም። ንባዕሎም ከም ጻድቃን ዝርእዩ ልዕሊኦም ማንም ጻድቅ ከም ዘየለ ዝሓስቡ ሰባት ነይሮም።
ኣብዚ ሉቃስ ወንጌል ምዕራፍ 18 ሓደ ፈሪሳዊን ሓደ ቀራፅን ናብ ቤተ መቅደስ ከም ዝኸዱ ይነግረና። እቲ ፈሪሳዊ ኣብ ቤተ መቅደስ ጠጠው ኢሉ ጎይታይ እግዚአብሔር ኣነ ከምቶም ሓጣን ከምቶም ዓመፀኛታት ከምቶም ኣመንዘርቲ ከምቶም ጉሒላታት ከምቲ ኣብዚ ዘሎ ቀራፂ እውን ስለዘይገበርካኒ ብጣዕሚ እየ ዘመስግነካ እናበለ እናፀለየ እቲ ቀራፂ እቲ ሓጢአተኛ ድማ ንሰማይ እኳ ቋሕ ኢሉ ምርኣይ እስካዕ ዝፅገም እስካዕ ብምፍራሕ ኣነ ሓጢአተኛ ካብ መሓረኒ እናበለ ይፅልዩ ከም ዝነበሩ እቲ ፈሪሳዊ ግን ብትምክሕቲ ኮይኑ ኣነ ኣብ ሰሙን 2 ግዜ ይፀውም እየ ካብ ዘለኒ ድማ ኣስራት የውፅእ እየ እናበለ እናተመፃደቀ ይፅሊ ከም ዝነበረን ኣብ መጨረሻ ድማ እቲ ሓጢአተኛ ከም ዝኾነ ዝኣመነ ሰብ ጻድቅ ኮይኑ ናብ ገዝኡ ከም ዝተመለሰ ይነግረና ማለት እዩ። ስለዚ ፈሪሳውያን ንባዕሎም ከም ጻድቅ ዝርእዩ ሓጢአተኛታት ብጣዕሚ ዝፅየፉ ንሓጢአተኛ ሰብ ብጣዕሚ ዝፅየፉ ዝንዕቁ ሰባት ነይሮም። ግብዝነት ብጣዕሚ የጥቅዖም ዝነበረ ሰባት ነይሮም። ካልእ ፈሪሳውያን ብጣዕሚ ተርእዮ ዝፈትዉ ውዳሴ ከንቱ ብጣዕሚ ዝፈትዉ ሰባት ሰብ መምህር መምህር ክብሎም ኣቦ ኣቦ ክብሎም ሊቅ ክብሎም ኣብ ዕዳጋታት ኣብ ኣደባባያት ጸሎት ክጽልዩ እኳ ዝምክሩ ሰባት ነይሮም ማለት እዩ። ፍጹም ውዳሴ ከንቱ ካብ ምድላዮም ዝተልዓለ ክሳብ ኣብ ዕዳጋ ሰብ ብዙሕ ኣብ ዘለዎ 4 ማዕዝን ኣብ ዝኾኑ ከባቢታት ምጽላይ ዝደልዩ ሰባት ነይሮም ማለት እዩ። ብደጎም ብጣዕሚ ሃይማኖተኛታት ዝመስሉ ንሕጊ ተቆርቆርቲ ዝመስሉ ግን ድማ ብውሽጦም ግን ፈጺሞም ካብዚ ዝተፈለዩ ዝረሓቑ ሰባት ከም ዝነበሩ ንሶም ዘይፍጽምዎ ሕጊ ንሰባት ብጣዕሚ ዝድዕንኑ ዝጽዕኑ ነይሮም ማለት እዩ። ዓበይቲ ሓጣውእ ዝሓብኡ ኣናእሽቲ ሓጣውእ ድማ ብጣዕሚ ከም ዓብይ ገይሮም ዝቆፅሩ ሰባት ነይሮም ፈሪሳውያን። ንሃዋርያት ንነቢያት ዘሳድዱ ንቤተ መቅደስ ንጣዖት ዘቃልሉ ሰባት ከም ዝነበሩ ብሰፊሑ ጎይታና መድሓኒትና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 23 ካብ ጸሓፍቲ ፈሪሳውያን ስራሕ እና ግብሪ ክንርሕቕ ከም ዘለና ኣምሂሩና እዩ ማለት እዩ። ኒቆዲሞስ ካብዞም ፈሪሳውያን ወገን እዚኣቶም ኮይኑ ግን ድማ ካብቲ እከይ ስራሕቶም ዘይተሳተፈ ኣብ እከይ ስራሕ ፈሪሳውያን ዘይወዓለ ተፈልዩ ብለይቲ ካብ ወገናቱ ካብ ፈሪሳውያን ካብ ወገናቱ ተፈልዩ ብለይቲ ናብ ጎይታና መድሓኒትና ኢየሱስ ክርስቶስ እናመፀ ይመሃር ከም ዝነበረ እዩ ዝነግረና ማለት እዩ። ነዚ እዩ ኒቆዲሞስ ይበሃል ፈሪሳዊ ሓለቃ ይሁድ ብለይቲ ናብ ጎይታና መድሓኒትና ኢየሱስ ክርስቶስ ይመሃር ከም ዝነበረ ዝነግረና ማለት እዩ። እዚ እዩ ድማ እቲ ተፈልዩ ኣብ ቅዱስ መጽሓፍ ሽሙ ክምዝገብ ዝገበሮ ካብ ፈሪሳውያን ወገን ኮይኑ ናብ ጎይታና ኢየሱስ ክርስቶስ እናመፀ ምምሃር ምኽኣሉ እዩ ከምዝገብ ዝኽኣለ ማለት እዩ። ንዓና እውን መምህር ክኸውን ዝኽኣለ በዚ ምክንያት እዩ ማለት እዩ። ብዙሓት ወገናቱ ብዙሓት ፈሪሳውያን አንጻር ጎይታና መድሓኒትና ኢየሱስ ክርስቶስ ኣብ ዝሰርሕሉ ኣብ ዝንቀሳቀስሉ ኣብ ዝመኽሩሉ ግዜ ንሱ ግን ኣብ ኣጸጋሚ ኩነታት ኮይኑ ካብኣቶም ፍልይ እናበለ ሓቂ ክረክብ ንኢየሱስ ክርስቶስ ማንነቱ ብዝግባእ ክፈልጥ ካብቲ ግርግር ዝበዝሖ ካብቲ ዓመፅ ዝበዝሖ ጉባኤ ፈሪሳውያን እናተፈለየ ብለይቲ ናብ ጎይታና መድሓኒትና ኢየሱስ ክርስቶስ ይኸይድ ስለ ዝነበረ እዩ ኒቆዲሞስ ዝበሃል ፈሪሳዊ ሰብ ነበረ። ብለይቲ ድማ ናብ ጎይታና መድሓኒትና ኢየሱስ ክርስቶስ ክመሃር ይኸይድ ነይሩ ዝበለና ቅዱስ ዮሐንስ ወንጌላዊ ማለት እዩ። ኒቆዲሞስ መን እዩ እንተይልና ቅዱስ ዮሐንስ ወንጌላዊ በዚ መንገዲ እዚ ፈሪሳዊ ከም ዝነበረ ሓለቃ አይሁድ ከም ዝነበረ ይነግረና ማለት እዩ። ኒቆዲሞስ ብለይቲ ናብ ጎይታና መድሓኒትና ኢየሱስ ክርስቶስ እናኸደ ከም ዝተምሃረ ይነግረና። ኒቆዲሞስ ቃሉ ናይ ግሪክ ቃል ከም ዝኾነ መጽሓፍቲ ይነግሩና አሸናፊ ወይም መዋኢ ማለት እዩ ኒቆዲሞስ ማለት እዩ። እዚ ኒቆዲሞስ እዚ ናይ እስራኤል ኩሉ ኣብ እስራኤል ካብ ዝነበሩ መምህራን ሓደ ነይሩ ማለት እዩ። ፍሉጣት ዓበይቲ ካብ ዝበሃሉ መምህራን ሓደ ነይሩ። ካልእ በዓል ስልጣን ነይሩ ኒቆዲሞስ ማለት እዩ። ኣብ ዘመኖም ካብ ዝነበረ ዓብይ ናይ አይሁድ ሸንጎ ወይም ቤት ምኽሪ ማለት እዩ ኣባል ዝነበረ እዩ ኒቆዲሞስ። ካልእ
በዓል ጸጋ እውን ዝነበረ ሰብ እዩ ማለት እዩ ኒቆዲሞስ። ስለዚ ኒቆዲሞስ መምህር ነይሩ፣ በዓል ጸጋ ነይሩ፣ ከምኡ እውን በዓል ስልጣን ነይሩ። ኣብ ዘመኖም ዝነበረ ናይ ኣይሁድ ሸንጎ ኣባል ወይ ምክር ቤት ኣባል ከም ዝነበረ እዩ ዝነግረና ማለት እዩ። እዚ መምህር እዚ በዓል ጸጋ እዚ በዓል ስልጣን እዚ ብለይቲ ናብ ጎይታና መድሓኒትና ኢየሱስ ክርስቶስ እናኸደ ብዛዕባ ምስጢር ካልኣይ ልደት ወይ ድማ ምስጢረ ጥምቀት ከም ዝተምሃረ ይነግረና ማለት እዩ። ናብ ጎይታና መድሓኒትና ኢየሱስ ክርስቶስ ብምኻድ ትንስኻ ትገብሮ ዘለኻ ነገር ኩሉ እግዚአብሔር ምስኡ ዝኾነ ሰብ ተዘይኮይኑ ማንም ክገብር ኣይኽእልን ብምባል ንጎይታና መድሓኒትና ኢየሱስ ክርስቶስ ዝነበረ ኣመለኻኽታ ጋህና ከም ዝነበረ ንርዳእ ማለት እዩ። እንተኾነ ግና ኒቆዲሞስ ጎይታና መድሓኒትና ኢየሱስ ክርስቶስ ይሰርሖ ዝነበረ ስራሕ ይገብሮ ዝነበረ ተኣምራት ይፍጽሞም ዝነበሩ ተኣምራት ግን ማንም ሰብ ክገብሮም ከም ዘይኽእል ግን ተረዲኡ እዩ ማለት እዩ። ነዚ እዩ ጎይታና መድሓኒትና ኢየሱስ ክርስቶስ እውን ለእመ ይኣመንኩም ቸያየ እመኑ በግብሬ እናበለ ይነግሮም የምህሮም ዝነበረ ማለት እዩ። ብኣይ እኳ ተዘይኣመንኩም ብስርሐይ እመኑኒ እናበለ ይናገር ዝነበረ ነዚ እዩ። ኒቆዲሞስ ቢያንስ ብስራሕ ጎይታና መድሓኒትና ኢየሱስ ክርስቶስ ግን ብዙሕ ዘስተውዓለ ነገር ኣሎ ማለት እዩ። እናዚ ኒቆዲሞስ ጎይታና መድሓኒትና ኢየሱስ ክርስቶስ ኣማን ኣማን እብለከ ዘይተወልደ ዳግመ ኢይረአያ ለመንግስተ እግዚአብሔር ብሓቂ ብሓቂ ይብለካ ኣለኹ ካልኣይ ዘይተወለደ መንግስቲ እግዚአብሔር ኣይርአያን ኢሉ ነጊርዎ ማለት እዩ። ኒቆዲሞስ ናይ ኦሪት ምሁር ዋላ ደኣ ይኹን እምበር ጋና ብመንፈስ ዘይተወለደ ስለ ዝነበረ ረቂቕ ዝኾነ ናይ ካልኣይ መውላድ ምስጢር ኣይተረድኦን። ሰብ ተመሊሱ ናብ ኣዲኡ ማህፀን ኣትዩ እንደገና ዝውለድ ይመስሎ ነይሩ ማለት እዩ። ነዚ እዩ ብሕቶ መልክዕ ዘለዓሎ ኒቆዲሞስ ማለት እዩ። ከመይ ኢሉ ክኸውን ይኽእል ሰብ ናብ ኣዲኡ ማህፀን ኣትዩ እንደገና ክውለድ ደይከኣለ እዩ ብምባል ንጎይታና ሓቲትዎ ማለት እዩ። ኣማን ኣማን እብለከ ዘይተወልደ እማይ ወእም መንፈስ ቅዱስ ኢይረአያ ለመንግስተ እግዚአብሔር ብሓቂ ብሓቂ ይብለካ ኣለኹ ሰብ ካብ ማይን ካብ መንፈስ ቅዱስ እንተዘይተወሊዱ ንመንግስቲ እግዚአብሔር ኣይርአያን ብምባል እቲ ሰብ ንኻልኣይ ግዜ ዝውለዶ ልደት ካብ ማይን ካብ መንፈስ ቅዱስን ከም ዝኾነ ጎይታና መድሓኒትና ኢየሱስ ክርስቶስ ኣምሂርዎ እዩ ማለት እዩ። ካልእ ሰፊሕ ብዛዕባ ነገረ ስጋዌ ናይ ስጋዌ ምስጢር ናይ ነገረ ድህነት ምስጢር ብሰፊሑ ተማሂሩ እዩ ኒቆዲሞስ ማለት እዩ ማለት እዩ። ስለዚ እዚ ሰፊሕ ትምህርቲ ኒቆዲሞስ ብለይቲ ናብ ጎይታና ኢየሱስ ክርስቶስ እናኸደ ከም ዝተምሃረ ንርዳእ ማለት እዩ። ኒቆዲሞስ ንምንታይ እዩ ብለይቲ ናብ ጎይታና መድሓኒትና ኢየሱስ ክርስቶስ እናኸደ ይምሃር ነይሩ እንተይልና ያው ሰለስተ ዝኾኑ ምክንያታት ኣለዉ ማለት እዩ። ሰለስተ ዝኾኑ ምክንያታት ነይሮሞ እቲ ሓደ ኣቦታትና ኣብ ትርጓሜ ወንጌል ከም ዝገለጽዎ ፈሪሑ እዩ ማለት እዩ። ፈሪሑ እዩ ማለት እዩ። ኣይሁድ ፈሪሳውያን ምስ ጎይታና መድሓኒትና ኢየሱስ ክርስቶስ ብዝኾነ ይኹን መንገዲ ዝተራኸበ ምስ ደቀ መዛሙርቱ ምስ ሃዋርያት ዝተራኸበ ናብ ቤተ መቅደስ ከይኣቱ ናብ ምኩራቦም ከይኣቱ መኺሮም ተዋዓኢሎም ስለ ዝነበሩ እዚ ነገር እዚ ምክንያት ገይሩ እዩ ማለት እዩ። ብምፍራሕ እዩ ኒቆዲሞስ ብለይቲ ምኻድ መሪፁ ማለት እዩ። ሃፍቱ ንብረቱ ኩሉ ክሕደግ ናብ ምኩራብ ድማ ከይቐርብ ጸሎት ከየብፅሕ መስዋዕቲ ከየቕርብ ኢሎም ወሲኖም ስለ ዝነበሩ በዚ ምክንያት ኒቆዲሞስ ብለይቲ እናኸደ ምምሃር መሪፁ ማለት እዩ። ያው ተኸክል እዩ በርግፅ ማለት እዩ። ኣብ መጀመርታ ወጣንነት ግዜ ዘሎ ሰብ ፈሪሕና ብዙሓት እንገብሮም ነገራት ኣለዉ ማለት እዩ። ቤተሰብና፣ ንብረትና፣ ሃፍትና ከይንስእን ኢልና ካብ ኣምላኽና ዝተፈለና ሰባት ብዙሓት ኢና ንፍለ ሰባት ብዙሓት ኢና ማለት ወይ ገንዘብ ንክንረክብ ኢልና ኣምላኽና ንገድፍ ህይወትና ዝኾነ ኣምላኽና እግዚአብሔር ንሓድግ ወይ ድማ ገንዘብና ንብረትና ውላድና ድዩ ከይንስእን ካብ ኣምላኽና እግዚአብሔር ንርሕቕ ሰባት ከም ዘለና ማለት እዩ። ስለዚ ኒቆዲሞስ እዚ ፈተና እዚ እዩ ኣጋጢምዎ ነይሩ ማለት እዩ።
ብለይቲ እናኸደ ድማ ክምሃር መሪፁ ማለት እዩ። ብሓቂ ኣምላኽና እግዚኣብሔር ካብ ፍርሒ ርሒቕና ክነምልኾ ኣብ ፍርሒ ፍቅሪ እግዚኣብሔር የለን እሞ ካብኡ ወፂና ንኣምላኽና ሓቂ ክነምልኾ ቅዱስ ፈቃድ ይኹነልና። ካልኣይ ኒቆዲሞስ ብለይቲ ምምሃር ዝመረፀሉ ምክንያት ውዳሴ ከንቱ ደልዩ እዩ ማለት እዩ። ውዳሴ ከንቱ ደልዩ እዩ ማለት እዩ። ኒቆዲሞስ ናይ ኣይሁድ መምህር ናይ እስራኤል መምህር ስለ ዝኾነ ፍሉጥ መምህር ስለ ዝነበረ ናይ መምህርነቱ ዝና ከይስእን መምህር ምባል ከይተርፎ ውዳሴ ደልዩ መምህር እስራኤል ኮይኑ ክመሃር ይኸይድ ኣሎ ተባሂሉ መምህርነቱ ኣብ ሓደጋ ከይወድቕ ብምሕሳብ ስለ ውዳሴ ከንቱ እዩ ብለይቲ እናኸደ ክመሃር መሪፁ ማለት እዩ። በዚ ምክንያት ያው ኒቆዲሞስ ተሓቢኡ ክመሃር ብለይቲ ክመሃር እዩ መሪፁ ማለት እዩ። ኣብ ዘበና እውን ያው ብዙሓት ሰባት በዚ ፈተና ንሳቀ ሰባት ኣለና ማለት እዩ። ያው ዝተምሃርናያ ትምህርቲ ምናልባት ዝነበረና ሽም ዝነበረና ክብሪ ከይንስእል ናብ መምህራን ከይንኸይድ ኣብ እግሪ መምህራን ኮፍ ኢልና ከይንመሃር መምህርነትና ከይተርፈና ክብሪ ከይተርፈና እስካዕ መጨረሻ ከይንመሃር ከይንሓትት ንሳቀ ዘለና ሰባት ብዙሓት ኢና ማለት እዩ። ውዳሴ ከንቱ ብጣዕሚ ሓደገኛ ሕማም እዩ። ናብ ባዕሉ ናብ ኣምላኽና ኢየሱስ ክርስቶስ ከይድካ ከይትመሃር ብጣዕሚ ከፀግመካ እስካዕ ዝኽእል ክትፅገም እስካዕ ትኽእል ዘብፅሕ ሕማም እዩ ምባል ይከኣል ውዳሴ ከንቱ ማለት እዩ። እና በዚ ምክንያት ኒቆዲሞስ እውን ብለይቲ እናኸደ ክመሃር መሪፁ እዩ ማለት እዩ። ሳልሳይ መንገዲ ኒቆዲሞስ ብለይቲ ምምሃር ዝመረፀሉ ምክንያት ናይ ለይቲ ልቡና ዝተሰብሰበ ስለ ዝኾነ እዩ ማለት እዩ። ናይ ለይቲ ኣእምሮ ናይ ለይትና ሓሳብ ስብስብ ዝበለ ስለ ዝኾነ ፀጥታ ዝበዝሖ ፀጥታ ዝሰፈኖ ግዝያት ወቅቲ ስለ ዝኾነ ቃል እግዚኣብሔር ኣብ ምምሃር ብጣዕሚ ኣድላይ ስለ ዝኾነ እዩ ማለት እዩ። ኣብ ብቀትሪ ኒቆዲሞስ ያው ኣብ ብዙሕ ስራሕ ተፀሚዱ ዝውዕል ስለ ዝነበረ ግዜ ካብ ምስኣን እውን እዩ ማለት እዩ። ኣምላኽና ጎይታና መድሓኒትና ኢየሱስ ክርስቶስ ክነምልኾ ደሊና ክንኸተሎ ደሊና ብዛዕባ ኣምላኽና ክንፈልጥ ደሊና ስራሕ ምብዛሕ ምክንያት ከም ዘይኮነና እውን ዘመልክት እዩ ማለት እዩ። ኒቆዲሞስ ንኣምላኹ ዝነበሮ ሓሳብ ኣምላኹ ክፈልጥ ኣምላኹ ክረክብ ዝነበሮ ሓሳብ እቲ ዝነበሮ ሽዑ ዝነበረ ፀገም ሽዑ ዝነበረ ግርግርታ ምክንያት ከይተጠቐመ ብለይቲ ናብ ኣምላኽ ምኻዱ ብዙሕ ነገር የምህረና ንዓና እውን ማለት እዩ። ስለዚ ኣምላኻ እትደሊ ሰውነት ኣምላኻ እትናፍቕ ነብሲ ብለይቲ እኳ ገስኪሳ ኣምላኻ ናብ ዝርከቦ ቦታ ኣምላኻ ናብ ዘለዎ ቦታ ኩሉ ግዜ ብቀትርን ብለይትን ከም እትሓስብ ይነግረና ማለት እዩ። ምስትውዓል ንኽእል ኢና ማለት እዩ። ለይቲ እንታይ እዩ ለይቲ ማለት እና ምርኣይ ንኽእል ኢና ማለት እዩ። ለይቲ ያው ፀልማት እዩ ናይ ፀልማት ክፍለ ግዜ እዩ። መብዛሕትኡ ሰብ ያው ኣብ ድቃስ እዩ ዘሕልፎ ማለት እዩ። ለይቲ ናይ ድንቁርና ናይ ሞት ናይ ክሕደት ናይ ዘይምእማን ምሳሌ እዩ ለይቲ ብዙሕ ግዜ ማለት እዩ። ብርሃን ድማ ናይ ፍልጠት ናይ ኣምላኽና እግዚኣብሔር ናይ ክርስቶስ ናይ ሂወት ምሳሌ እዩ ማለት እዩ። ኣምላኽና እግዚኣብሔር ብለይቲ ብዙሓት ስራሕቲ ሰሪሑ እዩ። ጎይታና መድሓኒትና ኢየሱስ ክርስቶስ ናብዚ ምድሪ እዚ ክመፅእ ተሎ ካብ ልደቱ ጀሚሩ ለይቲ ብዙሓት ስራሕቲ እዩ ፈፂሙሉ ማለት እዩ። እንተሪእና ብለይቲ እዩ ተወሊዱ ጥምቀት እውን ብለይቲ እዩ ፈፂሙ ንሃዋርያት ብርሃነ መለኮቱ ዝገለፀሉ እውን ብለይቲ እዩ። እንደገና ነዛ ዓለም እዚ ንምሕላፍ
ዳግማይ ክመጽእ ከለዎ ዝመጽእ ብለይቲ ከም ዝኾነ እዩ ቅዱሳት መጻሕፍትና ዝነግሩና ማለት እዩ። ጎይታና መድሓኒትና ኢየሱስ ክርስቶስ ቀትሪ እናምሃረ ውዒሉ ብለይቲ ደብረ ዘይት ናብ ዝበሃል ከባቢ ይጽሊ ከም ዝነበረ እዩ ዝነግረና ማለት እዩ። ለይቲ ብጣዕሚ ናይ ጸጥታ ግዜ ናይ ሰላም ግዜ ስለ ዝኾነ ምስ ኣምላኽና እግዚኣብሔር ንምርኻብ ብጣዕሚ ኣድላይ ክፍለ ግዜ እዩ ማለት እዩ። ቅዱስ ዳዊት ኣብዚ መዝሙር 139 ጀሚሩ ኣይተኑ ኣሃውር መንፈስከ ካብ መንፈስካ ናበይ ክኽወል ኣይኽእልን እናበለ እስመ ጽልመትን እይጸልም ባህበይከ ጸልማት እኳ በኣኻ ኣይጽልምትን እናበለ ምስ ኣምላኽና እግዚኣብሔር እንሕልፎ ግዜ ጸልማት እኳ ተዝኸውን ብርሃን ከም ዝኾነ እግዚአብሔር ጸልማት ዝበሃል ግዜ ከም ዘየለ እግዚአብሔር ኩሉ ግዜ ብርሃን ይነግረና ማለት እዩ። ማሪሳቅ ዝተባህለ ኣቦና ለይቲ ንእግዚአብሔር ኣምላኽና ንምስጋን ዝተዋሃበና ድንቂ ዝኾነ ግዜ እዩ ይብለና ማለት እዩ። ለይቲ ካብ እግዚአብሔር ዝተሰወረ ክፍለ ግዜ ኣይኮነን። ብዙሕ ግዜ ብለይቲ ብጸልማት ዘይግባእ ስራሕ ንምስራሕ እዩ ዝሙክር ማለት እዩ። ለይቲ ምክንያት ምግባር ጸልማት ምክንያት ብምግባር ዘይግባእ ስራሕ ካብ እግዚአብሔር ዘርሕቕ ስራሕ ብዙሕ ግዜ ንምስራሕ ይፍትን ማለት እዩ። እዚ ንእግዚአብሔር ዘለና እምነት ጎደሎ ምዃኑ የመልክተን ማለት እዩ። ሰብ ከይርኤና እምበር እግዚአብሔር ከይርኤና ኢልና ዘይምሕሳብና እዩ ዘመልክት ማለት እዩ። ቅዱስ ዮሐንስ ወንጌላዊ ኣብዚ ምዕራፍ 3 ካብ ቁጽሪ 19 ጀሚሩ ከምዚ ይብለና እስመ ብርሃን መጻ ውስተ ዓለም ብርሃን ናብዚ ዓለም እዚ መጸ ወአብደረ ሰብ ጽልመተ እምብርሃን ሰብ ግን ካብ ብርሃን ንጸልማት መረጸ ወዝንቱ ውእቱ ኩነኔሁ ፍርዱ ድማ እዚ እዩ ይብለና ቅዱስ ዮሐንስ ማለት እዩ። ሰብ ካብ ብርሃን ንጸልማት መረጸ ጸልማት ዝመርጽ ሰብ እንታይ ስለ ዝኾነ እዩ ክብለና ከሎ ቅዱስ ዮሐንስ ስርሑ ክፉእ ስለ ዝኾነ እዩ ይብለና ማለት እዩ። እቲ ስርሑ ክፉእ ዝኾነ ሰብ ጸልማት ይመርጽ ምክንያቱ ስርሑ ክፉእ ስለ ዝኾነ እዩ ይብለና ማለት እዩ። እቲ ምግባሩ ጽቡቕ ዝኾነ ስርሑ ጽቡቕ ዝኾነ ሰብ ድማ ናብ ብርሃን ይመጽእ እቲ ስርሑ በቲ ብርሃን ምእንታን ክግለጽ ማለት እዩ። በቲ ብርሃን ምእንታን ክግለጽ ስርሑ ብርሃናዊ ዝኾነ ስርሑ ጽቡቕ ዝኾነ ሰብ ናብ ብርሃን ይመጽእ እቲ ስርሑ ክፉእ ዝኾነ ሰብ ድማ ናብ ብርሃን ክመጽእ ይደልን ማለት እዩ። ስርሑ ክፉእ ስለ ዝኾነ ክግለጽ ይደልን ማለት እዩ እና በዚ መንገዲ እዚ ናይ እግዚአብሔር ሰባት ናብ ኣምላኾም ብርሃን ኢየሱስ ክርስቶስ ብለይቲ ይኹን ብቐትሪ ይመጹ ማለት እዩ። ህይወቶም ናብ ዝኾነ ኢየሱስ ክርስቶስ ብርሃን ናብ ዝኾነ ኢየሱስ ክርስቶስ ይመጹ ማለት እዩ። ኒቆዲሞስ እውን ካብ ዝነበሮ ህይወት ውፅእ ኢሉ ብለይቲ እኳ ናብ ኣምላኹ ኢየሱስ ክርስቶስ ይመጽእ ከም ዝነበረ ምርኣይ ንኽእል ኢና ማለት እዩ። ለይቲ ንቅድስቲ ቤተክርስትያንና እውን ያው ናይ ስራሕ ክፍለ ግዜ እዩ ማለት እዩ። ዝበዝሕ ናይ ቤተክርስትያንና ኣገልግሎት ብለይቲ ዝፍጸሙ እዮም ማለት እዩ። ብለይቲ ዝፍጸሙ ኣገልግሎታት እዮም ማለት እዩ። ካብ ሰዓታት ጀሚርና ማህሌቱ ችዳኑ ቅዳሴኡ ብምሉእ ኩሉ እዚ ብለይቲ ዝፍጸሙ ኣገልግሎታት እዮም ማለት እዩ። ቅዱሳን ኣቦታትና ቅዱሳት እኖታትና እውን ምስ ኣምላኾም ዝተራኸቡ ንኣምላኾም ደስ ዘበልዎ ብዙሕ ግዜ ብለይቲ እናጸለዩ እናጾሙ እናሰገዱ እዩ ማለት እዩ። ስለዚ ለይቲ ንቅዱሳን ናይ ስራሕ ክፍለ ግዜ እዩ ናይ ትምህርቲ ክፍለ ግዜ እዩ ማለት እዩ። ቃል እግዚአብሔር እውን መብዛሕትኦም ኣቦታትና ጉባኤ ቤታት ኩሉ ግዜ ብለይቲ እዮም ዝወሃቡ ማለት እዩ። ምንታይ ለይቲ ናይ ጸጥታ ክፍለ ግዜ ስለ ዝኾነ ኩሉ ሰብ ጸጥ ዝብለሉ ሰዓት ዝድቅሰሉ ሰዓት ዘዕርፈሉ ሰዓት ስለ ዝኾነ ኣእምሮና ስብስብ ዝብለሉ ሰዓት እውን ስለ ዝኾነ እዩ ማለት እዩ። ስለዚ በዚ መንገዲ እዚ ለይትና ምስ እግዚአብሔር ክነሕልፎ ከም ዘለና ካብ ኒቆዲሞስ ንምሃር ማለት እዩ። ኒቆዲሞስ ነዚ ሰፊሕ ዝኾነ ናይ ሕዚ ናይ ቤተክርስትያንና ኣገልግሎት ከም በሪ ከፋቲ ኮይኑ ናብ ኣምላኽና ኢየሱስ ክርስቶስ እናመጸ ይምሃር ምንባሩ ሰፊሕ ትምህርቲ ንረኽበሉ እዩ ማለት እዩ።
لومي نحنا بليتي نابينا نقسقس زلنا ناتنا قار لومي بليتي نابي ينزفتنا زلوا نابي يفاتنا لوا ناب قدست بيت ክርስቲያን ديو ناب أملاخنا እግዚአብሔር ديان ዝቅስቅሳ ዘለዋ ሎማ ጋርና ናበይ ይብላለዋ ናበይ ይፈጥናለዋ ንምስጋና ዲየን ዝፈጥና ዘለዋ ንጸሎት ዲየን ዝፈጥና ዘለዋ ንትምህርት ዲየን ዝፈጥና ዘለዋ ናትና ጋር ንባዕልና ምፍታሽ ንኸዲና ማለት እዩ ምፍታሽ ይግባእ ብዙሕ ሰብ ብለይቲ ደም ንኸፍስስ ዝጓየሉ ሰዓት ኣሎ ናብ ዝሙት ናብ ሓጢያት ልዕል ዓቐን ብምብላዕን ብምስታይን ብስኽራንን ለይቶም ዘሕልፉ ነፍሶም ዘጸልምቱ ሰባት ብዙሓት እዮም ማለት እዩ ካብዚ ነገር ዝወፂና ብለይቲ ንኣምላኽና እግዚኣብሔር ክንረኽቦ ነፍስና ክንረኽባ መንገዲ እግዚኣብሔር ክንኸይድ ኣምላኽና እግዚኣብሔር ይፍቀደልና ኣብ መጨረሻው ያው ካብ ኒቆዲሞስ እንታይ ንመሃር ዝብል ነገራት ጠቕልል ኣቢልና ንምርኣይ ዝኣክል ካብ ኒቆዲሞስ ትሕትና ኢና ንምሃር ማለት እዩ ካብ ኒቆዲሞስ ትሕትና የምህረና ማለት እዩ ኒቆዲሞስ በዓል ጸጋ እዩ ናይ ኦሪት መምህራን ካብ ዝበሃሉ እውን ሓደ እዩ በዓል ስልጣን እዩ ማለት እዩ በዓል ስልጣን እውን እዩ ማለት እዩ እዚ ኩሉ ነገር እዚ እናሃለዎ ክመሃር ምኻዱ እዚ ሓደ ትሕትና ዘመልክት እዩ ማለት እዩ ትሕትንኡ ዘመልክት እዩ ማለት እዩ ብዙሓት ሰባት ሃፍቲ ዘለዎም ሰባት ተማሂርና ኢና ዝብሉ ሰባት ስልጣን ኣለና ዝብሉ ሰባት ክመሃሩ ብጣዕሚ እዮም ዝጽገሙ ማለት እዩ ክመሃሩ ክሓቱ ብጣዕሚ እዮም ዝጽገሙ ተማሂርና ኢና ዝብሉ ሰባት ናይ ሃይማኖት ትምህርቲ ምምሃር ከም መሕፈሪ ኮይኑ ዝረኣየሉ ሰዓት እዩ ማለት እዩ ስለዚ ትሕት ኢልና ዘለና ሃፍቲ ዘለና ስልጣን ዘለና ትምህርቲ ብትኽክል ክምለሱ ዘይኽእሉ ናይ ነፍስና ሕቶታት ክምልስ ኣይኽእልን ማለት እዩ ናይ ነፍስና ሕቶታት ናብ ኣምላኽና ብምቕራብ ብምምሃር እዮም ክምለሱ ዝኽእሉ ማለት እዩ ምድራዊ ስጋዊ ንብረት ናይ ነፍሲ ሕቶታት ኩሎም ናይ ነፍሲ ሕቶታት ክምልስ ኣይኽእልን ማለት እዩ ስለዚ በዚ መንገዲ እዚ ካብ ኒቆዲሞስ ትሕትና ክንመሃር ንኽእል ኢና ማለት እዩ ካልእ ካብ ኒቆዲሞስ ትግሃት እውን ንምሃር ማለት እዩ ብለይቲ እናኸድካ ምምሃር እቲ ናይ ዕረፍቲ ዝኾነ ግዜ ናይ ድቃስ ዝኾነ ክፍለ ግዜ መስዋዕቲ ገይርካ ንትምህርቲ ምኻድ ኒቆዲሞስ ትጉህ እውን ከም ዝነበረ ምርኣይ ንኽእል ኢና ማለት እዩ ካልእ ካብ ኒቆዲሞስ ሓቀኛ ፈራዲ ምዃን ከም ዝግባእ ዘለካ ትምህርቲ ዘለካ ስልጣንን ሃፍትን ተጠቒምካ ንሓቂ ክተውዕሎ ምኽኣል ንዝብደሉ ሰባት ክትጠቕመሉ ምኽኣል እዚ ዓብይ ነገር እዩ ማለት እዩ ኒቆዲሞስ ብዘለዎ ትምህርቲ ብዘለዎ ስልጣንን ሃፍትን ተጠቒሙ ሓቀኛ ፈራዲ ንምዃን እዩ ክኢሉ ጎይታና መድሓኒትና ኢየሱስ ክርስቶስ ፈሪሳውያን ክኸስዎ ብዙሕ ይወፁ ይወርዱ ነይሮም ማለት እዩ ሰባት እናለኣኹ እንታይ ይገብር ኣሎ እንታይ ይሰርሕ ኣሎ እናበሉ እናተኸታተሉ እቶም ዝኸዱ ሰባት ድማ ብኣንጻሩ በቲ ጎይታና መድሓኒትና ኢየሱስ ክርስቶስ ይገብሮ ዝነበረ ነገር ኩሉ እናኣመኑ ይምለሱ ስለ ዝነበሩ በዚ ድማ ፈሪሳውያን ይጉድኡ ስለ ዝነበሩ ኒቆዲሞስ እውን ኣብቲ ሰዓት ንሱ በተለይ ናይ ፈሪሳውያን ጉባኤ ተሰብሲቦም ጎይታና መድሓኒትና ኢየሱስ ክርስቶስ ክሕዝዎ ብዙሕ ኣብ ዝሓስብሉ ሰዓት ኒቆዲሞስ ከምዚ ኢሉ ነይሩ ማለት እዩ ኦሪት ትኮንኑ ለሰብ እምቅድመ ይህትትዎ ወያእምሩ ምግባሩ ዘገብረ ኦሪትስ ሓደ ሰብ ከይሓተትዎ ከይመርመርዎ ዶ ፍረድ ትብል እያ ዶ ትፈርድ እያ ኢሉ ብለይቲ እናኸደ ዝተምሃሮ ትምህርቲ ናብ ቀትሪ ግዝያት ኣዕብዩ ኣብቲ ዝነበረ ጉባኤ ኣብቲ ዝነበረ ስብሰባ ከምዚ ኢሉ ምንጋር ክኢሉ ማለት እዩ ኦሪትስ ሓደ ሰብ እንታይ ከም ዝገበረ ከይሓተተት ከይመርመረት ዶ ትፈርድ እያ ስለ ዝበለ እቲ ዝነበረ ስብሰባ ክብተን ገይሩ እዩ ማለት እዩ ስለዚ ኒቆዲሞስ ሓቀኛ ፈራዲ ዝኾነ ምርኣይ ንኽእል ኢና ማለት እዩ ካልእ ካብ ኒቆዲሞስ ጽንዓት እውን ንምሃር ማለት እዩ
ኒቆዲሞስ እንደየናይ ዝኣክል ጽኑዕ ከም ዝነበረ በታ ዝተምሃራ ትምህርቲ እስካብ መጨረሻ ምጽንዑ ንዓና ትምህርቲ እዩ ማለት እዩ። ኣብ መጨረሻ ሰዓት ብለይቲ እናተምሃረ ብቀትሪ እውን ፍርሕ ትብዕ እናበለ ናብ ፍጹምነት ደረጃ ዝመፀ ኒቆዲሞስ ኣብ መጨረሻ ሰዓት ጎይታና መድሓኒትና ኢየሱስ ክርስቶስ ኣብ ዝተሰቀለሉ ዕለተ ዓርብ መዓልቲ ነታ ቅድስቲ ነፍሱ ካብ ስግኡ ኣብ ዝፈለየሉ ሰዓት ስግኡ ናይ ጎይታና መድሓኒትና ኢየሱስ ክርስቶስ ስጋ ካብ ጲላጦስ ለሚኖ በዓል ፀጋ እውን ስለ ዝነበረ በታ ሃፍቱ ዝግባእ ሽቶ ገዚኦም ካብ መስቀል ኣውሪዶም ንጎይታና መድሓኒትና ኢየሱስ ክርስቶስ ገኒዞም ክቀብርዎ ክኢሉ እዩ ማለት እዩ። ምስ ዮሴፍ ዘአርማትያ ብሓባር ብምዃን ንጎይታና መድሓኒትና ኢየሱስ ክርስቶስ ካብ መስቀል ብምውራድ ንኽቀብርዎ ክኢሎም እዮም ማለት እዩ። እዚ ዓብይ ዕድል እዩ ማለት እዩ። ኣብዚ ዓለም ክንነብር ተለና ንሰብ ደስ ዘብሎ ነገር ዝበሃል ንፈታዊኻ ባዕልኻ ገኒዝካ ባዕልኻ ምቕባር ዝሓደ ዓብይ ዕድል እዩ ይበሃል በዚ ዓለም ዝኳስ ማለት እዩ። ነቲ ኩሉ ዝፈጠረ ኣምላኽ ንሰብ ድሕነት ክብል ተሰቂሉ ናብ መቃብር ኣብ ዝወርደሉ ሰዓት ትብለይቲ እናመፀ ይመሃር ዝነበረ ኒቆዲሞስ ዝዓብይ ዕድል ዝረኺቡ ማለት እዩ። ንሕና እውን ብኣምላኽና ኢየሱስ ክርስቶስ ተኣሚንና ተፀኒዕና ተስፋ መንግስቱ ከውርሰና ኣምላኽና እግዚኣብሔር ዝተኣመነ ከም ዝኾነ ኢና ንኣምን ንፈልጥ ማለት እዩ። ስለዚ ካብ ኒቆዲሞስ ትሕትና ጽንዓት እና ካልኦት ብዙሓት ነገራት ምምሃር ንኽእል ኢና ማለት እዩ። ኣምላኽና እግዚኣብሔር ብዝተምሃርናዮ ትምህርቲ ብዝሰማዕናዮ ትምህርቲ ቅድስቲ ዝኾነት መንግስቱ ከውርሰና ፍቃዱ እውን ከፈጽመና ቅዱስ ፍቃዱ ይኹነልና። ወስብሐት ለእግዚአብሔር ወለወላዲቱ ድንግል